سلام زخبركم تخطاتلتنا كما يزنحكم من بركسنا الساعة زي زيناتاتن مجلسن حيزة مزاكم الله مجمرتاقن أرست زينا قطرنا يقاوف مسل وفيوتو باور زلون قوم تقبلات بايتوت تاخزايدن أفريكا دما انتو حدا بخلت تاقرات كتوكل كم تخلن آتن بيهو ارتراد ما خطأتو خمز قبا تقليزو وشمت عدن كدلي يتسانحو عبالات حيل بحر أمريكا خمزموتو تقليزو أمريكان بريطانيا نابلو لحتي حدش متكعتي كفيتنن كالوتن زبلو زيناتاتن مقلتيتاتن حيزنا متيناكم لنا سناي مكتتل كابناي قال محتت مس بريزيدنت إسياس أفور يتسمي أوزوات إن إرتران سومالن حقاون مورالون بايتم تحقس سجلس مجلسي إرترا نوح أتقاو قال سناز إن الزكاة تهاجر حزب إرترا أو حد نتن سمرتن كبتة بعزيو كبيت وشت أو بوليتيكا مسرحي حليفو التموكراتي نبتزد العلامة مبتح زخل بوليتيكا وبهلن بوليتيكا ودبن فتيرو بتيس تهانسة هاجر هود حنت حيال بوليتيكا وبهلن بوليتيكا ودبن دما نوح كينات بصناعة تجرنا أبشان جاء تميتن عن حدن ناصنتنا هنجبت كيلنا سلازنا قالس تموكر زدما دحر ناصنت معبلن نغزيبلن بوليتيكا وبهل خنفتر كيلنا إرترا ساعة تخلت عبيت هايمونتات زركبوا حبر بهراوي تهاجره أزيو خنبر حزبنا نناي حبار علامة بتمرت تقاليسو ناصنت رخيبو أبنات هاجر بالسجنان لمعتن نممز عدما بحبار أبنت هاجر ينتفعلو سمالاوين كمز أب إرترا استفتر حدنتن بوليتيكا وبهل نكفترو خمس خلو ملو أمنت لنا أزيو كبيد أيكونن أبكال إخبابتات قرن أفريقيا أزيو خبيد عمام كخون خليو أب كينيا أوغندا إثيوبيا زلو خونتات زتفليو أب إثيوبيا تግራይ أمحارا ሶማል ኦሮሞ አፋርን ካልኦት ብሔራትን አለው እዚ ብሔራው ፍልሌዚ ናይ ወያነ አናቃቲ ፖለቲካ ተደሪቦ ነተሐድነት ናይ ምርጋጽ ጻሪ ቁርብ ዝኸበደ ይገብሮ ሶማላውያን ግን ወላቆ ቀቢላታትን እንዳታትን እንተለዎም ሓደ ቋንቋ ዝዛረቡ ሓደ ብሔርዮም ህዝቦም ሓቢሮም ጸጋማቶም ዝፈትሑል መንገድታት ከናዲዩን ክረኽቡን ምስኩንነቶም ዝኸይድ ሓያል ፖለቲካ ውድብ ክፈጥሩን ብዙሕ ከቢድ ኣይኮነን ናብዚ ዕላማዚ እንተደፊኦም ኣብ ቀርኒ ኣፍሪቃ ዝሓሸ ዕድልን መጻን ኣለዎም ፖለቲካዊ ሓይልታት ሶማል ካብ ካልኦት ክመሃሩ ጥራይ ዘይኮነስ እንተላይ ናይ ገዛእ ርእሶም ተመክሮ ነዚ ዕላማዚ ንምርጋጽ ክጥቀሙሉ ኣለዎም ከምኡ ምስ ዝገብሩ ናይ ህዝቢ ሶማል ይኹን ናይ ግዳም ተደናገጽቲ ደገፍ ክፍለዮም ኣይኮነን መላእ ዓረባዊ ዓለም ምስ ህዝቢ ሶማል ይደናገጽ እዩ ኣብ ኩሉ ቦታታት ዝርከብ ሰላም ዝፈቱ ህዝብታትን كمو أزخلو بالجاتات أبقى متأتيخا سومالاوين أبز أقداس مدرخزي بحكتاتهم زمال سقمتات كوستو تثبيت نايو قطرنا يقاوف مسل ويفيتو باور زلون هاجرات كوسخن أفريقيا رمانتو حدا بخلت هاجرات كتوكالن كم تخل تقليتو مسارات مجلس وانا صحف حبرات هاجرات أنتوني غوتيريس أبزمت صور مسكر رمناي زعمت كل التشحن إسران 4 بايتوت أتا نقلوباو محدران ممحياش زملكت قطرنا يقاوف مسل ويفيتو باور زلون قوم تقابلات بايتوت أتا خزايدن أفريقيا رما انتو حدا بخلت هاجرات كتوكال كم تخلن أنت بميو أزن تخوينو بايتوت أتا أفن معت أو بوليتيكا وحرنت زيبلن مقابري هاجرات أفريقيا أنت زي عدلو كم حق خسر رحلون تنكيرو إرترا مسل قوامنت أبز قطر بايتوت أتا يقبع نزدما كتدالو اللو أخبل ناشنال إيار إنترست تسبتسيبو وشمت عدن كدل يتسنحو أبالات حيل بحر أمريكا 5 موتو تقليسو حيل بحر أمريكا أميات كما بحر الصوماليان استفقوا أبالاتو نمركب كايرو تسنحا مدلاي كم زق أرز أفلتو وتم بعسرت حد الطري هلواتهم استفاق لت أبالات فولي أهدو حيل بحر أمريكا نافي سيلز نحنت أتوار 90 زنبرت المداوي جالبان متلاف أبز فتن لقواني متأفيهم أوش متعدن نمركبهم بنفرت مراخب كيناتن زتسنى سفح داسسا كايد تسنحيو انت خلقنا تسعرتات بزي فرب مزامو كم زموت قطر مخانم سراوت أمريكا فليتو أما أكلاي مبرعون كرنا أفريكا انتو وافيرو زركب ما أكلاي إزي سراوت أمريكا بزوت مجلتي نعسرت معلتات دحرس تخيد أدكامي دليا بتم كلتا أبالات فولي أهدو حيل بحرنا وي سيلز كان رخبهم زي مخالنا بحزن نقلت إلو موت كلتا أبالات فولي كانت حيل بحرنا نحزن مسواتهم زحدقوا أبنتن نحاورو خنخبرينا نسدرابيتهم حيل بحر أمريكا نخلو محبرسب فولي أهودتاتن أبطولتنا نذكرهم قبل عزاز ما أكلا إزي جنرال مايكل إيريك كوريلا بوغنو حزن قليسو فولي أهدو حيل بحر أمريكا أبسلا ودهسسان مستراو سرحيتات استوافره حيلي مخانو يفلت بريزيدنت جو بايدن بوغنو اتوم سيلز نبلسات هاجرنا زوكلو خوينهم نأمريكا وين دك هاجرهم نمحلاو هيوتهم زوفيهم قبل زلو خبر قليسو أب حزن نزركو سدرابيتهم فتوتهم محازتهم بزقتهم متصننا من قبلون أبزوتو مغلطي حزن قليسو صحفي قبل المكلخال لويد أوستين ون بموتتهم جاغانو سيلز حيل بحر سسمعو غاي
ገሊጹ ኣሎ። ኣብቲ ብለይቲ ዝተኻየደ ስርሒት ሓዲኦም ናብታ ጃልባ ኸዲብ ኣብ ዝፈተነሉ ናብቲ ሓያል ማዕበል ዝነበሮ ባሕሪ ድሕሪ ምውዳቑ እቲ ኻልኣይ ድማ ንዕኡ ንምድሓን ዘሊሉ ናብ ማይ ኣትዩ። እቶም ሲለስ ተባሂሎም ዝጽውዑ ኣባላት ኣካል ናይቲ ኣጽዋራትን ካልእ ዘይሕጋዊ ንብረትን ንምሓዝ ኣብቲ ቦታ ተዋፊሩ ዝርከብ ፍሉይ ኣሃዱ ሓይሊ ባሕሪ ኣሜሪካ እዮም። ኣብ ዝሓለፈ ሰሙን ምስ የመናውያን ዕጡቓት ሕቲ ኣብ ቀይሕ ባሕሪ ክትክስዎ ዝጸንሑ ሚሳይላት ዝቃዶ ተተኳስን ጸረ መርከብ ክሩዝ ሚሳይላትን ዝርከብዎም ኣጽዋር ተታሒዙ ምንባሩ ማእከላይ እዚ ገሊጹ ነይሩ። ንሕቲ ብመሸጣ ይኹን ደገፍ ኣጽዋር ምቕራብ ነቲ ኣብ 2015 ዝተወሰነ እገዳ ባይቶ ጸጥታ ሕቡራት ሃገራትን ዓለም ለኻዊ ሕግን ዝጥሕስ እዩ። ሕቲ ነቲ እስራኤል ኣብ ጋዛ ተካይዶ ዘላ ኩናት ብምቅዋም ነተን ብቀይሕ ባሕሪ ዝሓልፋ መረኸብ ንግዲ ዕላማታት ዝገበረ መጥቃዕትታት ብምክያድ ኣብቲ መስመር ከቢድ ጸጥታዊ ስጋት ፈጢሮም ይርከቡ። እቶም ርእሰ ከተማ ሰንዓ ተቆጻጺሮም ዘለዉ ዕጡቓት ነተን ምስ እስራኤል ዝኾነ ርክብ ዘለወንን ናብ ወደባት እስራኤልን ዘቕንዓን ጥራይ ዕላማ ከም ዝገብሮም ዝምግቱ እንተኾነ ግን ኣብ ልዕሊ ካልኦት መራኸብ ንግድን መራኸብ ኩናት ኣሜሪካ ብሪጣንያን መሻርክትንን ክትክሱ ምጽንሖም ይፍለጥ። ኣሜሪካን ብሪጣንያን ኣብ ልዕሊ ሕቲ ሓድሽ መጥቃዕቲ ከፊተን። ኣሜሪካን ብሪጣንያን ኣብ የመን ኣብ ልዕሊ ዕላማታት ሕቲ ሓድሽ ተኸታታሊ ሓበራዊ መጥቃዕቲ ኣየር ኣካይደን። ብሶኒ ሰራዊት ምክልኻል ኣሜሪካ 8 ዕላማታት ከም ዝወቕዓ ብምግላጽ እዚ ድማ ኣብ ትሕቲ መሬት ዝርከብ መኽዘንን ሚሳይላት ሕትን ምክትታልን ዓቕምን ዝሓወሰ ከም ዝኾነ ገሊጹ። እቶም ብኢራን ዝድገፉ ሕቲ ምስ እስራኤልን ምዕራባውያንን ሃገራት ዝተኣሳሰረየን ዝበልዎን መራኸብ በቲ ኣገዳሲ መስመር ንግዲ ቀይሕ ባሕሪ ዝጓዓዛ ዕላማ ክገብሩ ጸኒሖም እዮም። ኣሜሪካን ብሪጣንያን ናጻ ዋሕዚ ንግዲ ንምሕላው ይጻዕራ ከም ዘለዋን ዝገልጻ ዘለዋ ሰራዊት ምክልኻል ኣሜሪካ ብዘውፅኦ ሓባራዊ መግለጺ ኣብ ልዕሊ ሕቲ ተወሳኺ ዙርያ ተመጣጣንን ኣድላይን መጥቃዕትታት ከም ዝካየድ ኣረጋጊጹ። እቲ መግለጺ ወሲኹ ኣብ ቀይሕ ባሕሪ ዘለዎ ወጥሪ ንምንካይን ርግኣት ናይ ምፍጣርን ዕላማ ይቐጽል ኣሎ። እንተኾነ ንመሪሕነት ሕቲ ዝሃብናዮ መጠንቀቕታ ደጊምና ክንነግሮ ኢና። ኣብ ሓደ ካብቶም ኣብ ዓለምና ዝዓበየ ወሰን መስመራት ማይ ህይወትን ናጻ ዋሕዚ ንግድን ንምክልኻል ድሕራይ ንብልን ኢና ኢሉ። እዚ ኣሜሪካ ኣብ የመን ኣብ ልዕሊ ዕላማታት ሕቲ ዘካየደቶ መጥቃዕቲ ንሻምናይ ግዜ እዩ። ምስ ዓባይ ብሪጣንያ ዘካየደቶ ሓባራዊ መጥቃዕቲ ድማ ንኻልኣይ ግዜ ምዃኑ እዩ። እቲ ሓባራዊ መግለጺ እቲ መጥቃዕቲ ብደገፍ ኣውስትራልያ፣ ባሕሬን፣ ካናዳን ሆላንድን ከም ዝተኻየደ ሓቢሩ። ኣብቲ ናይ ሶኒ መጥቃዕቲ ካብ መርከብ USS ኣይዘንሃወር ዝመጻ ነፈርቲ ውግእ ኣሜሪካ ተሳቲፈን ነይረን። 4 ነፈርቲ ራፍ ታይፈን ምስ ሓይልታት ኣሜሪካ ከም ዝተጸንበራ ሚኒስትር ምክልኻል ብሪጣንያ ኣፍሊጡ። ነፈርትና ኣብ ከባቢ ማዕርፎ ነፈርቲ ሰንዓ ዝርከቡ 2 ወታደራዊ ማዕስከራት ኣጥቂዐን። እዞም ቦታታት እዚኦም ኣብ ቀይሕ ባሕሪ ኣንጻር ኣህጉራዊ መራኸብ ዝካየድ ቀጻሊ ዘይጽወር መጥቃዕቲ ንምፍጻም ይጥቀሙሉ ነይሮም ድማ ኢሉ። እቲ መጥቃዕቲ ሲቪላዊ ክሳራ ንምንካይን ሓደጋታት ዝያዳ ንምቅላልን ነፈርትና ብለይቲ ቦምባታት ይድርብያ ነይረን ክብል ጸሓፊ ምክልኻል ዓባይ ብሪጣንያ ወሲኹ ገሊጹ። እቲ በዓል ስልጣን ዓባይ ብሪጣንያ ግራንት ሻፕስ እቲ ምስ ኣሜሪካ ኮይኖም ዘካይድዎ ዘለዉ ሓባራዊ መጥቃዕቲ ተዋጋእቲ ሕቲ ኣብ ልዕሊ ንግዳዊ መራኸቢ ይፍጽሞን ዘለዎ መጥቃዕቲ ነፍሰ ምክልኻል ክብል ገሊጽዎ። ዓቕሚ ሕቲ ንምግዳል ዝዓለመ ዝስጉምቲ ነቲ ውሱን ዕቑር ሃብቶምን ዓለማዊ ንግዲ ኣብ ሓደጋ ናይ ምእታው ዓቕሞምን ኣመና ዘዳኽም ይኽብል ኣብ ኤክስ ጽሒፉ። ኣፈ ጉባኤ ባይቶ ዓባይ ብሪጣንያ ሰር ሊንደሳይ ሆይል ይኹን መራሒ ተቃውሞ ሰልፊ ሰር ኬር ስታርመር ብዛዕባ ዝሓድሽ መጥቃዕቲ ኣቐዲሞም ከም ዘይተሓበሩ ርዱ እዩ። ብሕቲ ዝመሓደር ቴሌቭዥን ኣልማሲራ ኣብ የመን ኣብ ከባቢ ርእሲ ከተማ ሰንዓ ዝርከብ መደበር ኣየር ኣልዳይላሚ ሓዊሱ ኣብ ኣውራጃታት ሰንዓ ታይዝን ባይደን መጥቃዕቲ ከም ዝተፈጸመ ጸብጺቡ። ካብቲ ናይ ፈለማ ሓባራዊ መጥቃዕቲ ኣሜሪካን ዓባይ ብሪጣንያን 10 መዓልቲ ድሒሩ ዝተፈጸመ ካልኣይ መጥቃዕቲ እውን እንተኾነ ሕቲ ሕጂ እውን ምስ ሓንገዲኦም ዘለዉ በገማግም ባሕሪ የመን ኣብ ዝሓልፋ መራኸብ ምውቃዕ ዝቐጸሉ ኮይኖም ሓንሳብ ድማ ብጌጋ ነዳዲ ሩስያ ዝጸዓነት መርከብ ዕላማ ገይሮም ኣለዉ። ኣብ ትሕቲ ተሓድሽ ፖሰይደን ኣርቸር ዝተሰመየ ስርሒት ቅድሚ ሕጂ ኣብ መወንጨፊ ቦታታት ሕቲ ብርክት ዝበሉ ቅድመ መጥቃዕቲ ድሕሪ ምፍጻሞም ሕጂ ብኣሜሪካ ዝምራሕ መጥቃዕቲ ሓድሽ ዕላማታት ወቂዑ ኣሎ። መጥቃዕቲ ተዳልዮም ዝነበሩ ሚሳይላት ሕቲ ከም ዝዓነው ፔንታጎን ይዛረብ። ስልያ ምዕራባውያን ኣብ ዝቐረባ እዋን ካብ መኽዘን ሚሳይላት ሕቲ ብውሕዱ 30 ሚታዊት ከም ዝዓነወ ወይ ከም ዝተባላሸወ ገሚቱ። እቶም ብኢራን ዝድገፉ ዝስልጡንን ዝምከሩን ሕቲ ምስ እስራኤል፣ ኣሜሪካ ወይ ዓባይ ብሪጣንያ ርክብ ኣለዎም ኢሎም ዝጠርጠሩን መራኸብ መጥቃዕቶም ከም ዝቐጽሎ ብንጹር ይረአ ኣሎ። እዚ ኣብ ውሽጢ ሃገር ብዙሕ ተፈታውነት ከም ዘምጽኣሎም እዩ ዝግለጽ ዘሎ። ሕቲ ከም ኣካል ናይቲ ብኢራን ዝድገፍን ኣንጻር እስራኤል ዝቐንዐን ኪዳን ኣክሲስ ኦፍ ሬዚስታንስ ከም ዝድግፉ ካብ ዘፍልጡ ንድሓር ኣብ መላእ ሃገራት ዓረብ ብብዙሓት ተፈተውት እዮም። ፕሬዚደንት ኣሜሪካ ጆ ባይደን፣ ቀዳማይ ሚኒስትር ዓባይ ብሪጣንያ ሪሺ ሱናክን ኣቐዲሞም ትማሊ ሶኒ ድሕሪ ምዝራቦም እዩ። ዋይት ሃውስ ኣብ ዝሃቦ ወግዓዊ መግለጺ ፕሬዚደንት ባይደንን ሚስተር ሱናክን ኣብ ጉዳይ ብኢራን ዝድገፍ መጥቃዕቲ ሕቲ ኣብ ልዕሊ ቀይሕ ባሕሪ ዝሓልፋ መራኸብ ንግዳውን ሓይሊ ባሕርን ዝካየድ ዘሎ መጥቃዕቲ ኣድሂቦም
ብቴሌፎን ከም ዝተዘራረቡ ገሊጹ። ንሳቶም ናጽነት ምንቅስቓስ ሃገራዊ ንግዲ ከምኡ'ውን ንባሕረኛታት ካብ ዘይሕጋውን ዘይምኽንያን መጥቃዕቲ ንምክልኻል ዘለዎም ተወፋይነት ደጊሞም ከም ዘርኣዩ ዋይት ሃውስ ገሊጹ። ወሲኹ ድማ ክልቲኦም መራሕቲ ኣብ ጋዛ ንዝርከቡ ሰባት ሰብኣዊ ሓገዝ ኣብ ምእታውን ከምኡ'ውን ኣብ ኣገዳስነት ምፍታሕ ብሓማስ ዝተታሕዙ ጀሆታትን ተዘራሪቦም ኢሉ። ሕቲ ኣብ ወርሒ ሕዳር ኣብ ላዕሊ በቲ ከባቢ ዝሓልፉ ንግዳዊ መራኸቢ መጥቃዕቲ ክፍጸሙ ዝጀመሩ ኮይኖም እስራኤል ኣብ ጋዛ ተካይዶን ዘላ ወታደራዊ ስርሕት ግብረ መልሲ ምዃኑ ገሊጾም። እቲ ጉጅለ ኣብ ልዕልቲ ኣብ ዓለም ካብ ዝበዝሑ ጽዑቓት መስመራት መራኸቢ ሓደ ዝኾነ ቀይሕ ባሕሪ ዝሓልፋ ንግዳዊ ናይ ጽዕነት መራኸቢ ከጥቅዕ ጀሚሩ። ከም ግብረ መልሲ ኣሜሪካን ዓባይ ብሪጣንያን ብ11 ጥሪ ኣብ ልዕሊ 10ታት ዕላማታት ሕቲ መጥቃዕቲ ነፈርቲ ኣካይደን መንባረን يذكر امباركس خبركم تخاتلتنا ناي ساعة زي زينا ومسانا دونا بسيفتسم حدش زيناتات مكتتال سبسكرايب شير لايك كومنت مقبراي ترسو سلام.